سلام تخطاتنا channel كمي كان يخون كمي تخونو سنة كتكونو نايوتر من نيوتايو نايلو ما عرستي برتعز بالات ياخد كون بفلاي دما ندك نستيو أبقو عز حدارن فقرن ستتنكفيا كتكون مالتشو مچم دك نستيو تنزت زبالة عن زتبغان مغرتنا هيو دما زيادة كباز خلا مخانن كلنا نفلطو حقيو قبل إلى دينا أبحفتنا بزلنا خبرو تراي بمبقاس لك كابو بزي سنف دما دك نستيو ولا قا بتينا تبعتها تمامتا دخم زبلا حيل زي بلان قال انت مسلاها تنقندب هيوتكا كغداخا كطفاخا ديستروي كغبراخا زخلا حيل زلون تلوا دما دك نستي سو اب هيوتكا بخمي مسقال نسيتي تقربن تخيدن مستوعال يدليو بأكلات كاباس لزجاجف كاب عندما كاباس لزعبا قلبت كابان لا سلزلكا كل جزء advantage زلكا غيركا ديموسات بفلاي دما ام معبول عالم كنا بركلنا مالتي معناته حقن كل خما عرس زغوني سو زانا لو من ريا نبأس نقل اندي كونسي قال نسيتي ابي وتكهليا مسخاخ تنبر جن زيت دلنتلا كدقسكا كتفتن كلا انتي تقبر كنرينا سو زبهر زنت تريان تلخا قلت فيرك خبتي وت انت هدمكا لبونايو قد إنك خسعره وجعل نبلي لنا يس كل كأرزق المقبار لبونايو مفتان تبغيو مغنياتو زنريونات بتاعت كافتنا ناخد فتنا له زيت المزخون ترينا نجرب زلنا نفسه كفنت بدما حدش مستوعال أبرزها ناخد جبر كتعجز كايا مغنياتو مسكمية عين سبت نبرا لها تصفى زل ودي يقولون كا ناخد فلت ينقركا كسام مودا تنتخطات الكما كتمهارولات قوليهم نمفررات قديفنا أستوعيلنا ناخد نبر نحقوس هيوات نخلونا إيوت علامة so critical sign she's not the right woman كلنا دكنو سين كم يبلي اللخون اتهمس غازلا نعاها زي كونت نعاها زي مدب أملاق تخينا إذا ملكتات زخدر تخليها حما صب كي تخون تخليها نخالي سب كالات كون تخليها نعاها maybe not so كنا وحنا تخطات الولا يكبوانا بكالو دماشير جبروا let's go point number 1 she's critical and nags you often. So, Maria, all relationships have fights and tensions. But if she's critical, belittling, and constantly search for faults, it's one of those signs that she's not the right woman. So, زخون عين زمدنا فقراوي يخون حولنا كل عين زمدنا سجمات له مسحاب له بأس له. زخازة قربنا قرا يكونن حدش نقرونا يكونن. بحث شاقن اتعمس هذا اللي قال بفلوي كل جزء نفسه كفس جبر كايو بنيجاتيف ترايت تمتو نتنا ككلاتاتن علاماتاتن كتنا اسنت قناص بن بنصارو دما كل جزء جيجا ترايت دليلكا كابت فلو صبوكا جيجا خان دخمت كان ترايت فتش ندرو قينا حدا كابتي ملكت ناي نعخا زي كونت نعخا زي تمدبت قال مخانا زنغري ولا بودونكم يم مالبات بزعبا قال نزارب لنا قمتل انت بلكنو ابا وداتون لكعكم يم so تمساسال بتاعتنا نرجع لنا زيادة نبدأ نسيو سلنا نسرح زلنا نمبر so the truth is life is too short to spend it with someone who cuts you down. This is especially painful when the undermining and lashing out comes from the person you love. So زادنا نبر الله زلنا أدم هيوتي حتى أريا استخالة متى نتهم زقربنا زتقمنا زعبيونا أنت زي كونجن زنا سنا زقنا صبنا كخونو كن مرت يبلنا لعلو خلخا اتكأندي زغربك تاكأندي قبل بخانا بتقع خان زلا قوال يقول ودي نساتهم دحر قينا منچنا يصقمنا من اسنان كونفيدنسنا خمنت زغبرونا እዚ ጽቡቕ ምልክት ኣይኮነን ጽቡቕ ህይወት ድማ ኣይኮነን ዝኾነ ሰብ ድማ ክመርጾ ይግባአን ምክንያቱ እቲ ዝዓበየ ዝበፅሐ ግዜ ምስኡ ትሕልፍ ትምሳኻ ዝነብር ዘሎ ሰብ እዩ ንሱ እንተኮይኑ ምስጢር ናይ ሓዘንካን ዘይምሕጓስካን then pretty much ህይወትካ እውን ሓጎስ ክህልዎ ኣይኮነን ኢና ንብል ዘለና so we already live in a society that does enough judging and labeling so ከም ሓበሻ ኣብዚ ምዕቡል ዓለም ክንሪኦ ከለና ኣብ ስደት ክንሪኦ ከለና እቲ ሕብረተሰብ ካሉ ኩሉ ክፈርደናን ከናሰናን ዝውዕል ይኣኽለና እቲ ብኻሊ ዝመፀና ፀገማትን ምቁንፃባትን ዓሌታውነትን ገለመለን ኣው ይኣኽለና ኣብ ገዛኻ ውሽጥኻ እሞ ትክፈትወካን ክድግፈካን ዝግባእ ኣንጻር ዝኹሉ ተፃቦ ንሱ መሊሱ ከምኡ ዝገብረካ ምስ ካሊ ኮይኑ ዘዳኽመካ ተኮይኑ that's in ኩል ምልክት እዩ ኣብዛ ቁፅሪ ሓደ ጥራይሲ ወዲና ኣለና ንሓፂር ግዜ ዘይኮነስ ንነዊሕ
ዝደጋገም ባህሪ ምስ ዝኸውን እዚ ንባዕሉ ተወዲኡ ኣሎ ማለት እዩ ስለዚ ኩሉ ግዜ ክነስተውዕል ኣለና ኣብ ገዛና ንሕና ኣነ ነታ ምሳይ ዘላ እቲ ዝበለፅኩ ሓይሊ ዝባ ዝተባብዓ ሞራል ዝባ ዘነቓቕ ሓደ ክኸውን ኣለኒ እምበር ብደገም ብካልን ትረኽቦ ፀገም ካብኡ ዝገድድ ኣብ ገዛ ዝፀንሓ እንተኮይኑ ትርጉም የብሉን እቲ ምንባር ማለት እዩ number 2 she wants you to change so ኣብ ብዙሓት ደቂ ኣንስትዮ ዝረአ ባህሪ እዩ ሓደ ወዲ ይመፅእ ምናልባት ኣብ መጀመርያ ገለገለ ባህርያት ዘይትፈትዎ ክህልወኪ ይህልዋ ይፀንሕ ክቕይሮ እየ ክልውጦ እየ ኣብ መስመር ክእትዎ እየ በቃ ነቲ ወዲ ኩሉ ግዜ ካልእ ዓይነት ሰብ ክኸውን ትፅበዮ መሰረታዊ ባህርናቱ ቀይሩ ከምቲ ንሳብ ርእሳ ዝነበራ ስእሊ ከምኡ ዓይነት ክኸውን ትደልዮ ስእሊ ክትሰኣል ከላ ኩሉ ንሳቱ ትደልዮ ክዳን everything ናታ projection ትብርእሳ ዘለዋ ስእሊ ንዑ ክኸውን ትመስ እተን እዚኣ ከም ወዲ ክነግረክን እቲ ደቂ ኣንስትዮ ኣብ ሶሻል ሚድያ ናብ ገለ ናርኣያ ዝፅለልኦ ዘለዋ ብክዳንን ብገለመለን ብሜካብን ንሱ ንመብዛሕትኡ ደቂ ተባዕትዮ የፅልዓና ኣሎ እቲ ዝኸፍአ ግን ናትክን ፅላለ ከያክል ሓደ ግዜ ንዑ ምፂኻ ነቲ ወዲ እውን ማች ዝገብር ምሳይ ዝኸይድ ዶ ገሎ እናበልካ ነቲ ወድን ዘይፈልጦ ፀገማትን ዘይፈልጦ ነገራትን እናፍለጥካ እናደፋእካ እናደረኽካ ናብ ክትእትዎም ፍታን እዚ ዓብ ጌጋ እዩ ኣብ ደቂ ኣንስትዮ ከማን ዝተፀልአ ባህርና ኮነ ዝመፁ ዘሎ እዚ ኣመና ኣብ ደጋዊ ኣብ ግዳማዊ ነገር ዘተኮረ ነገር ንዑ ንበዓልካ ነታ ጓል ንበዓላ ሓሊፋስ ነቲ ወዲ ከምኡ ክኸውን ዝደልያ ድማ ውሑዳት ኣይኮናን ነቲ ወዲ ካብቲ ዝደልዮ ብሓይሊ ከተውፅኦ ትደሊ ጓልካ ሓደገኛ ጓል እያ እዚኣ ክንጥንቀቕ ኣለና ኣብዚኣ ግን ካብቲ ዘለኻዮ ንላዕሊ ንክትዓቢ ትደፋፍኣካ እንተላ ፅቡቅ ሓይሊ እዚ ሕማቕ ኣለኻ ክትመሃር ክትዓቢ ቢዝነስ ክትገብር ገለ በስ ክትገብር ከተንብብ ክትነቅሕ ሓድሽ ነገር ክትፍትን ትደፋፍኣካ እንተላ ሪስፔክት ከምኡ ክገብረካ ዝግባእ ካብቲ ዝነበርካ ንላዕሊ ዝወስደካ እምበር ኣብ ዘይትደልዮ ሕማቕ ነገር ክወስደካ ዝደሊ ሰብ ፅቡቅ ኣይኮነን anyone who asks you to be different person ወይ ድማ ሰባት ምስ መፁ ከምዚ ትዛረብ ከምዚ ትኾን ነዚ ከምዚ ትከደ እናበለ መዓት ሕግታት ተምፃልካ እንድሕር ኮይና እዚ እውን ንባዕሉ ፅቡቅ ነገር ኣይኮነን and let's take it that way all right so tip ምኽሪ love yourself and be you the right person will be all for it መጀመርያ ነፍስኻ ኣፍቅራ ኣኽብራ ምክንያቱ ሰባት ብመንፅር እዮም ከኽብሩኻን ከፍቅሩኻን ንዓኻ ከምታ ዘለኻያ ዝቕበለካን ዘኽብረካን ኣፍቃርን መፃምትን ድማ እዩ ዘድልየካ እምበር ቀይሩ ከምቲ ንሱ ዝደልዮ ክትኮነሉ ዝደልየካ ክኸውን ኣይግባእን ደን ኣብ ሓዳርካ ሓደ ነገራት ትቀያይር ንቡር እንድዩ ግን ኮምፕሊትሊ ካልእ ሰብ ኩን ዝብለካ ሕማቕ እዩ ከምኡ እንድሕር ጌርካ ድማ ናይ ጣዕሳ ቀዳመይ ተረቋሒት ምዃና ንፈልጥ ኢና ምስ ግዜ መሊሱ ዘሕዝነካ ዘጨንቐካ ክኸውን እዩ ንብል ማለት እዩ ኩሉ ግዜ መፅሓፈይ ሪከሜንድ ክብለኩም ይደሊ ብዙሕ ብዛዕባ ነፍስኻ ምፍላጥ ኣርእስታት ኣለዋ ሊንክ ኣለኩም ኣብ ትዘለኹም ቦታ ብዘይ ኣብ ስዑድያ ክሳብ ሕጂ ኣይረኸብናን ኣለና ፓርትነር ኣብ ዝርግሕ ኣብ ኣፍሪካ እውን ከምኡ ኣብ ካልእ ግን ብዓቕምና ክንዝርጋሕ ንፍትና ኣለና so let's go number 3 ቁጥር 3 her problems are your fault and this is ካልእ ፀገም ናይ ጓል ንወዲ ክትብድል ተሓስየሉ ትኽእል ኩሉ ፀገማታ ጉድለታታ ሽግራታ ብሰንካ ከም ዝመፀ ጌራት ነገረካ ትኾይና yes ነፍሲ ወከፍ ሰብ ፀገማቱን ጉድለታቱን ባዕሉ ክእርም ዳ እምበር መፃምድኻ ንሱ ክእርመልካ ንሱ ክዕርየልካ ናብኡ ከተልግቦ ምፍታን እዚ ምልክት ናይ ሕማቕ ሰብ እዩ ምስ ከምዚ ዓይነት ሰብ ድማ ንኽትነብር ከቢድ እዩ ሙሉእ ዘበንካ so ፀገማታ ሽግራታ ባዕላ ርያ ነፍሳ ፈትሻ ክትሕዊ ዘይትፍትን በንፃሩ ናይ ምሕዋያ ጥራይ ዘይኮነስ ኩሉ ነገር ኣብ ሂወታ ዘሎ ጥዕና ናይ ፍልጠታ ናይ ገለመልያ ኩሉ ብሰንክኻ ከም ዝኾነ ጌራ ትሸጠልካ ጓል ሓደገኛ ጓል እያ ጥንቃቐ ድማ የድልያ እዚ ጋዝ ላይቲንግ ይብልዎ ኣዝዩ ሓደገኛ ድማ እዩ ኣነ ተጋጌ እስኺ ከም ጌርክኒ ኣነ ኣብ ትምህርቲ ተሪፈ ብሰንክኻ እየ ከም ኮይነ ኣብ ስራሕ ኣይተዓወትኩን ብሰንክኻ እየ ጥዕና ይፅቡቕ የለን ብሰንክኻ እዩ that's not a good thing so እዚኣ ምስትውዓል የድልያ ማለት እዩ ንሳ ሂወታ ከተስተኻኽል ሙሉእ ሓላፍነት ከም ዘለዋ ፈሊጣ ቡክ ትዋሳ ኣለዋ ንሱ ድማ ከምኡ you can support her be there for her care for her but you cannot and should never take the burden of her problems and make them your problems so ክትሕግዛ ከተፍቅራ ክትድግፋ ክትተባብዓ ኩሉ ግዜ ሓላፍነትካ እዩ ከም ኣብ ሂወት ብሓደ ዘለኻ ሳውን ከምኡ
ናታ ፀገማት ንስኽ ትገብሮ ትኽእል ኣክንዳ ኮይንካ ክትመሃረላን ክሰርሓላን ግን ኣይትኽእልንያ ጥዕና ስፖርት ክትገብር ዝግባእ ኣሳያ ስለዚ ነፍስ ወከፍ ሰብ ሓላፍነቱ ፈሊጡ ብኽዋሳእ ክኽእል ኣለዎ this is a sign of codependency ብሓፈሻ ፅግዕተኛ ሰብ ወይ ከዓ ኣብ ነፍሱ ዘይተኣማመን ከምኡ ዓይነት ባህሪ የርኢ ነቲ መፃምዱ ኩሉ እቲ ንዑ ዘጋጥም ዘሎ ብሰንኩ ምዃኑ ንነፍሱ ገዲፉ ኣብ ሰብ ጥራይ ከፀጋግዕ ዝፍትን ብዙሕ ግዜ ኣብ ደቂ ኣንስትዮ እውን ዝርአ ባህሪ ኣብ ናትና ደቂ ኣንስትዮ በቃ ኩሉ እቲ ፀገም ኣብ ደቂ ተባዕትዮ ጥራይ ምዃኑ ናቶም ጥራይ ናትካ ዘይምፍታሽ ወላ ኣብዚ ቻነል እውን ንሪኦ ሓደ ግዜ እዚ ወላ ኣብ ወዳት እውን ኣሎ እዚ ባህሪ እዚ ኣዋልድ ከምዚአን ደቂ ኣንስትዮ ከምዚአን ኖ ቸክ ዮርሰልፍ መጀመርያ ነፍስኻ ቸክ ግበር እተን ኣብ ጥቃኻ ዘላ ደቂ ኣንስትዮ ድማ ቸክ ምግባር ኣድላይ እዩ ከምኡ ድማ እቶም ደቂ ተባዕትዮ ማለት number 4 you lie to yourself to stay with her ምስኣ ንኽትህሉ so እጅኻ ንቕፅል ኣለና you lie to yourself to stay with her ንነፍስኻ እናቐሸሽካ እናታለልካን ምሳ ክትነብር ክትፍትን ከለኻ ንብል ኣለና if you have to lie to yourself to stay in relationship then you're doing it wrong so ብሓፈሻ ምሳ ንኽትነብር ኢልካ ውሽጥኻ ዘሎ ነገራት ቀቢርካን ሃሲኻን እናሓሰኻን ትኸይድ ከለኻ እዚኣ ዓባይ ጉድለትን ጌጋን እያ ንብል ኣለና so if you like a girl but she makes you feel insecure and crappy then ask yourself so እታ ጓል ትፈትዋ ኢኻ ገለ ነገር ካብኣ ትደልዮ ኣሎ ምስኣ ክትከውን ከለኻ ግን ኩሉ ግዜ ሕማቕ ስምዒት ዝስምዓካ እንተኮይኑ ነፍስኻ ትሓታ ኣለካ ስለምንታይ ከምኡ ክኸውን ኣሎ ምስኣ ምስ ኮንካ ኮንፊደንስካ ዝትንከፍ ኩሉ ነገርካ በቲ ንሳ ተርእየካ ባህሪ ትድቆስን ንታሕቲ ገፅካ ሽሪንክ እናፀበብካ እናነኣስካን ትኸይድ ዘለኻ ኮይኑ ዝስምዓካ እንተኮይኑ ስለምንታይ ከምኡ ይኸውን ኣለኹ ክትብል ኣለካ ሕጂ ሓደ ምክንያት እንታይ እዩ ከምኡ ከም ትገብረካ ትፈቲኻ ግን ትግራማዋ ኣካላታ ገለ ነገራታ ግን ስሕበት ስለ ዘለካ ካብኣ ክትሃድም ኣይደልን ኢኻ ወይ ድማ ካብኣ ከይድካ ከምኣ ክትረክብ ዘይትኽእል ኮይኑ ዝስምዓካ እንተኮይኑ እውን ምስኣ ክትከይድ ትኽእል ኢኻ እናተጎዳእካ ሕማቕ እናተስምዓካ ኣብ መወዳእታ ግን ብከምዚ ንነዊሕ ክትቅፅል ኣይትኽእልን ኢኻ ምክንያቱ እቲ ሓቀኛ ምስኡ ትነብር ዘለኻ ሰብ ኣብ ካልእ ሕማቕ እናተሰማዓካ ፀኒሑ ምስኦም ምስ ኮንካ ፅቡቕ ዝስምዓካ ሞራል ዝስምዓካ ሓይሊ ዝስምዓካ ክኸውን ክኽእል ኣሎ ከምኡ እንተዘይኮነ ግን ምስኦም ምስ ኮንካ ሕማቕ ዝስምዓካ ክኸውን ኣይግባእን ምክንያቱ ብዙሕ ግዜ ምስኦም ስለ ዘለኻ ቀልጢፍካ ነፍስኻ ክትጎዳእ ስለ ትኽእል እዚኣ ኣገዳሲ እያ ስሕበት ንበይኑ ኣብ ሂወት ከንብረካ ይክእልኒ መልክዓ ይኹን ካልኦት ዝስሕበካ እንተሎ ብኡ ጥራይ ክትነብር ኣይትኽእልን ኢኻ ሓጎስ ዘይብሉ ሂወት ክንምንታይ ካልእ ንእሽተይ ስሕበት ኣሎ ቀፃልነት ክህልዎ ኣይክእልኒ ኣብ መወዳእታ ምክሪ እንታይ እያ እታ ውሽጥኻ ዘሎ ምስኣ ክትከውን ከለኻ እንድሕር ዘይፈትዎ ኮይና ኣካላትካ ተኣለ ኪድ ኣይዋፃእካን እዩ ፅቡቕ የለኻን ዝብል ቃጭል ኣለካ ውሽጥኻ ንዕዑ ደቂስካ ትኸይድ ከለኻ ትጋገለኻ ስለዚ ውሽጥኻ ስምዓዮ ጋት ፊሊንግ ይብልዎ ይነግረካ እዩ ነፍስኻ ንነዊሕ ግዜ the same ድምፂ ኣይ ቦታኻኒ ሕማቕ ኣለኻ ገለ ዝብለካ እንተሎ ደቂስካ ኣይትኸይድ ንዑ ሰሚዕካ ዘድልየካ ውሳኔ ክትገብር ወስን ማለት እዩ ፈትንካ number 5 you keep score in a relationship she keeps score in a relationship yes ታይንረለና ሕጅኸ ቅድሚ ወርሒ ከምዚ ጌርካኒ ቅድሚ 3 ሰሙን ከምዚ ጌርካኒ ቅድሚ 6 ወርሒ ከምዚ ጌርካኒ ድሕሪ ዓመት ቅድሚ ዓመት ከምዚ ጌርካኒ ክልተ ዓመት ነፍሲ ወከፍ ዝተጋገኻዮን ኩለን ኣብ መፅሓፍ ተፃሒፈን ተሰኒደን ክቕመጣ ከለዋ ኢና ንዛረብ ዘለና ስኮር በሃል እዚ ስኮሪንግ ከምዚ እንድሕሪ ኮይኑ ሂወት ትርጉም የብሉ ምክንያቱ ኤቭሪ ዴይ ክንጋገ ኢና ብዙሕ ግዜ ክንጋገ ኢና ይቕረታ ክንበሃለሉ ኢና ክንሓልፎ ኢና ይቕረታ ዝተባሃለሉ ነጥብታት ኩሉ ግዜ ኣብ መዝገብ ሰፊሩ ዝመላለስ ኮይና ኣብ ክትዕ ግን ትርጉም የብሉ ያ ቅድሚ ሕጂ ከምዚ ጌርካ ነርካ ከምኡ ትብለካ ጓል ኩሉ ግዜ ሙሉእ ሂወትካ ክተቕስነካ ኣይትኽእልን እያ ወይ እዚ ባህሪ እዚ ክቕየር ኣለዎ ወይ እቲ ሂወት ክቕየር ክኽእል ኣለዎ ኢና ንብል ዘለና ምክንያቱ ወላ ትወድውን እዚ ነጥቢ እናሓስካ ነፍሲ ወከፍ ነገር ብነጥቢ ጥራይ ክተሓሓዙ ተጀሚሮም እቲ ሂወት ተወዲኡ ኣሎ ምክንያቱ ብሓደ ክሳብ ዘለኻ መዓት ጉድለታትን ፀገማትን ክህሉ እዩ ከምኡ ክትገብር ተጀሚርካ ነቲ ብዙሕ ፅቡቕ ገዲፍካ ነተን ሕማቕን ጥራይካ ከጥምት ትጅምር እዚ ኻ ይውዳእን እዩ ንሰብ ሕማቕ እንተደሊኻዮ ኣይትስእኒ ኢኻ ፅቡቕ እንተደሊኻ ኣይትስእኒ ኢኻ ስለዚ ምሳኻ ዘሎ ሰብ ንፅቡቕካ ነቲ ዝግበር ፅቡቕ ዳ ዘድንቕን ዘመስግንን ዝቆፅርን ይኹን እምበር ነቲ ኔጌቲቭን ጉድለትን ጥራይ ዝቆፅር ተኮይኑ ብጣዕሚ ሕማቕ እዩ ምክንያቱ ምክንያት ኣይክስእንን ስለ ዝኾነ እዚኣ ኣገዳሲት ነጥብያ ኣብ ዝኾነ ዓይነት ዝምድና ስኮር ኪፒንግ ከምዚ ጌርካና ከምዚ ኮይኑ ዝብል እንድሕር ከም ባህሊ ኣሎ ኮይኑ እቲ ዝምድና ክቕፅል ኣይክእልን እዩ ፅቡቕ እውን ክኸውን ኣይክእልን እዩ ሸለል ዘይብል ሕድገታት ዘይገብር ይቕረ ተባሂሉ ዘይሰገር ዘይድምሰስ ነገራት ተኮይኑ ፀገም እዩ እዚ ምክንያቱ
بمستقاقها كابدعريت كجمر تخينكا بمستقاقها كم حجز تقاطمه ناوخد من لاستخينكا حدا جنيان توكسيك ريليشن شيب نيز بحالزي كم زعينت بحر زلوا قال لما تبهرك يروك ساب زي دليت كتحسيكايا كتتحساسيخا ولا ودون انتخونه كتتحساسيهم موداتون صبغا يكوني that's why دما حدا جزي تفتح زخون ولا زلنا معناته እዚ ነገራት እዚ ፅርካዮ ክንከይድ ኢና ንሓዋር ክትብል ንሰምዓ ኣለና እንታይ ከም ዘጋጥም ሓራሪዶም ተኸታቲሎም ዝበሃል ዘረባ ክፍታሕ ዝኽእል ዝነበረ ፀገም መፍትሒ ክግበረሉ ስለዘይከኣለ ምስ ተደጋገመ ፀገም ናብ ዝለዓለ ናብ ሕማቕ ነገር ይበፅሕ ካብ ከምኡ ኢና ድማ ክንጥንቀቕ ዘለና ንብል ዘለና number 6 she dislikes your family and friends of course so ብሓፈሻ ንስኻ መን ምዃንካ ኣብ ዙርያኻ እቶም ሰባት ምሳኻ ዘለዉ እውን ናትካ ነፀብራቕ እዮም yes ብዙሕ ግዜ ምሶም ተጥፍ ዘለኻ ሰብ ንስኻ እውን ተመሳሳሊ ናቶም ኢኻ ቤተሰብካ ይዕሩኽካ ቀረብትኻ so تا مساحة نبرت دلي نخلهم وين تديكونا مستوى مكايتخاون كتواسب كتكلالا نخلهم نزمت كان نعرف تخان تسألي تغينا نابا هذا غير مغنيات هالي مغنيات يزلوها مغنياتو نسخاسي من مخانكاتهم مساحة زلو سباتون يفولتيهم سلو ديفولتو مساحة كخدو سلو زخولي ما بزوريا هازلو سلازي نزيوم كلهم تسأل ندحرو غينا مس كلهم زمدنا صبق تكلوا زي تدل ندحرو غينا مسهم كتقرب زي دل تغينا مساحة مغرابة كحسبك جمر وكاي جخن بالكلنا نفس وكف بيتسبك نفس وكف اركخ محازاخا نبل يلنا منياتو ابت سيركلناتكا صبغا زي كونو كله خوليا كتصلو وانت غيليا مساب كيتسماما وانت غيليا زخا ريسبكتفول ስለዚ እዚ ከጋጥም ክእል እዩ ምናልባት ምስ ኣዴኻ ከይተሰማማዕ ትኽእል እያ ምስ ሓፍትኻ ከይተሰማማዕ ትኽእል እያ ምስ ሓውኻ እንታይ እቲ ምክንያት ምፍላጥ እዩ ምስ ኩሎም እንድሕር ኮይኑ ግን እንታይ ክትገብር ዘለኻ ስኻ ክትቅርቀር ኢኻ ንዓሪኻ ክትመርፅ ነትዮም ስለዚ ኣብ ሂወትካ እሱ ኣብ ከምኡ ዓይነት መድረኽ ክትበፅሕ ተኽኢልካ ድማ ኩሉ ግዜ ሓደገኛ እዩ ሶ ብሓፈሻ ንኩሉ እቲ ዙርያኻ ዝነበረ ትነፅግ ነቲ ኩሉ ስኻ ትደልዮን ትፈትዎን ዘይትፈቱ እንድሕር ኮይና እታ ሰብ ኢንዳይሬክትሊ ንዓኻ እውን ኣይትፈትወካን እያ ጀስት ምናልባት ከምኡ ዝመስላ ክህሉ ዝኽእል እየ ዝብል ንዚ ከማስ ከጋጥም ክእል ኣብቲያ ቁፅሪ 2 ከም ዝበልናያ ንሳ ካልእ ዓይነት ሰብ ክትከውን ስለትደልየካ ዘላ እታ ብርእሳ ዘሎ ሰብ ከምኡ ምስ ኮንካ ምናልባት ሽዑ ክትፈትወካ ትኽእል ምክንያቱ ነዚ ሕጂ ዘለኻዮ ኣይትፈትዎን እያ ዘላ ካልእ ሰብ ክትከውን ኣለካ ካልእ ሰብ ክትከውን እንተዘይክኢልካ ኸ እንተዘይደሊኻ ኸ ትሕቶ ስኻ ዘለኻዮ እኮ ዝመረፅካዮ ዓይነት ሰብካ ክትከውን ትኽእል ኢኻ which is good so ትዘለኻዮ ከም ዘለኻዮ ክትቅበሎ ዘይትኽእል ተኾይና then you have a problem and this problem is not easy to solve ስለዚ ብኣግኡ ከምዚ ቸገርካ ዘዋፅኣካ መንገዲ ምውሳድ ኣገዳሲ ክኸውን ከም ዝኽእል ኢና ንዛረብ ዘለና so generally speaking those close to you then you need to think بحفشها مستوم قربتها كتسامع زي تخيل قال ويكون ودي تشيك نقبر لنا معناته أبرت من قراءة كنا خانا كان فلت علينا نمبر شو عتنا مودتا she never takes the blame of course كم تا أقدر سلسة زبالنا مغسلتنا تا زخون عينة أجمعاتيمو حلاف النزي توسد نسخات رايحة جيجانيا ناتكا قدلتي ناتكا تجمي من زبل السبات كتنا برايت خلنا as simple as that it's impossible so if you try to blame her for everything okay أبزي ولا نسخاون كل زلوت أجمعات ناتكي تبلان تلقى سايخات سجن هذا جزيجن أجمعاتيمو لو ما أنا تجاجي كتجاجا خلها نسخ تجاجا خلها نهتي كلها تنيرو كأرمية يقرأتها سحتة تنيرو كله زي كل السبات نتلوم سخا كل جزء نسخات راي كم قدلني عوينكا كتجلجل تعوينكا بتيوت نو ذكرت لك هذا سايدد بحد وجن زندق صبغ زمدنا يلا لذلك بحجي فليكا أستوعبك مخاد أقداسي يخون مالتيو you don't want to be with someone who needs to be perfect someone who never says sorry and someone who will break your heart and leave you high and dry so ذاتك زي يقرأتها زي يبل يقول زي فلت بقول له زي يرم كل جزء نسكون عن perfect إنجيرونز واسدا سب حرقني زي قد استعانة زمدنا لك حوغايقون حفتغايقون سبايقون سبيت خاتون be careful زي بحر زلهم سبات بأقو ننوع جزء أنت تعذيب كايو كتقلي زلك ونعتو كعرّز غل بحرتاتونا يكونن اتسبب على تراي كعرّيز غل أنا كعرّي الله كحق زيك تعرّي تبنيها نسا وينسو بعلو ننفس عليو نزل فيديو سميو عم نفسه تمليسو كعرّت زي كيلو نسب كتعرّيو أي تغلنيها مغري
You deserve someone who wants to live with you in the real world and not in one side. So ከም ሰብ መጠን ኩልና ዝርዳእናን ዘኽብረናን ነኽብሮን ጌጋኻን ጌጎኦምን ዝፈልጡ ሰባት ምዚኦም ክንነብር ኢና እንደሊ ኩሉ ግዜ ሓንጊርናዮ ንኸይድ እቲ ፀገማት ንዓና ጥራይ ንሶም ግን ወላ ሓንቲ ዘይስምዖም ምስ ከምዚኦም ዓይነት ሰባት ክንነብር ከቢድ እዩ ብዙሕ ባህር ናይ ደቂ ኣንስትዮ ከምዚ ክህሉ ይኽእል እዩ ደቂ ተባዕትዮ እውን ኣለዉ እዮም ከምዚ ባህርታት እዚአን ተሪኢኹም ኣብ ሂወትኩም ሪኢኹም ሲሪየስ ዲስካሽን ክትገብሩሉ ይግባእ ንነዊሕ ዝቐፀለ እንተኮይኑ ድሕሪኡ መፍትሒ ተናዲ ሓደ ግዜ ግን መፍትሒ ካብቲ ሂወት ምእላይ እውን ክኸውን ስለ ዝኽእል እዚ እውን ከም ሓሳብ ከነቕርብ ክህበኩም ይደሊ ሶ እዛ ቪድዮ እንተፈቲኹማ ላይክ ኣብዋ ናብ ካልኦት ኣስግርዋ ንብዙሓት ክጠቅም ትኽእል እያ ሹር ኤንድ ናትኩም ርእቶ ናትኩም ሓሳብ ኣብ ኮሜንት ሰክሽን ክፅበየኩም እየ እናበልኩ እዛ ርእሲ ብዝኽንውዲና ኣብ ካልእ ክሳብ ንራኸብ ድሓንኩ ንብለኩም ሰሰናዩ ቻው